ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ኣብ ሃርሞኒ ሜድያ ዜና መጽሔት ናይ ሎሚ ሰሙን እውን ክልተ ኣርእስቲ ሒዘ ናባኹም ቀሪበ ኣለኹ። ኣብዚ ናይ ሎማዓንቲ ኣርእስትና እቲ ቀዳማይ ንኣርቤትስፎርሜድሊንግ ዝምልከት ኮይኑ፣ ብዛዕባ ናይ ስራሕ ዕድላት ብሓፈሻ ኣብ ኤውሮፓ፣ ብፍላይ ከኣ ኣብ ሽወደን ዝምልከት ክንዛረብ ኢና። እንደገና ተመሊስና ከኣኒ ኣብዚ ዝሓለፈ ሰሙን ዓቢ ፍጻሜ ስቨንስክ ኣካዳሚን እቲ ናይ ኖቤል ሽልማት ዝመርጽ ኣካል ወይ ዘካይድ ኣካል ኣብዚ ጸቕጢ ኣብ ልዕሊ ነጻነት ሓሳብን ምዝራብን ዝብል ዓቢ ኮንፈረንስ ኣዳልዩ ነይሩ። ኣብዚ ዘዳለዮ መደብ ከኣ ኤርትራዊት ጸሓፊት ገጣሚት ይርጋኣለም ፍስሃ ተዓዲማ መግለጺ ሂባ ነይራ። ንዕኡ ዝምልከትን ክልቲኡ እዚ ርእስቲ ከነምጻልኩም ኢና። እዚ ንጥፈታት ኣብዚ ኣብ ስቶክሆልም ዝተገብረ ኮይኑ፣ እቲ ካልኣይ፣ እቲ ቀዳማይ ከኣ ሓፈሻዊ ንኣርቤትስፎርሜድሊንግ፣ ብፍላይ ከኣ ኣብዚ እዋን እዚ እቲ ኣብ መንጎ ኣስራሕትን ሰራሕተኛታትን ብፓኬት ኣቢሉ ዝግበር ዘሎ ዝርርብን ናቱ ሳዕቤንን፣ መዚ ዘሎ ናይ ዋጋ ምቅይያራት ኣብ ዕዳጋ ዓለምን ናይ ኢንፍሌሽን ኩነታትን ገይረ ከቕርቦ እየ። ኣብቲ ቀዳማይ ኣርእስቲ ክንመጽእ ከለና፣ ኣብዚ ዘለናዮ እዋን ብዙሓት ኣስራሕቲ ናይ ስራሕ ኩነታት እንዳሰከፎም፣ ሰባት ናይ ምሕሻሽ ዓቕሞም፣ ናይ ምግዛእ ዓቕሞም ሓፈሻዊ ደኺሙ ብዘለወሉ ግዜ፣ ብሓፈሻ ኣብ ኩሉ ኤውሮጳ፣ እቶም ኣስራሕቲ እውን እቲ ብፍላይ ከም በዓል ሽወደን ዝመሰሉ ሃገራት ቁጠባ ናቶም ኣብ ኤክስፖርት ኦሪየንትድ፣ ንእሽተይ ሃገር ኮይኑ ኣብ ውሽጢ ብዙሕ ደየህልኽ፣ ንደገ ኣውፂኡ ሰደድ ዝሰድድ ሃገር፣ ካብ ደገ ናይ ደገ ኢንፍሌሽን ናብዚ የምፅእ ኣሎ ብዝብል ኣብ ዝሓለፈ ሰሙናት ከካትዕ ዝቐነየ ነገራት ነይሩ። ናይ ሃለኽቲ ነገራት ዋጋ ምውሳኽ፣ ዋጋ ክሮና ምንቁልቋል፣ ክሮና ናይ ምግዛእ ዓቕሙ ብዝጎደለ ቁፅሪ ከኣኒ ናይ ደገ ሰባት ካብዚ ዝገዝእዎ ዝነበሩ ብሕሱር ይገዝእዎ ምህላዎም፣ እዚ ከኣ ኢምፖርትድ ኢንፍሌሽን ከም ዝበሃል፣ ካብ ደገ ተምጾ ዘለኻ፣ እቲ ዋጋ ገንዘብካ ብምጉዳሉ ካብ ደገ ተምጾ ዘለኻ ኢንፍሌሽን ዝያዳ ጽቕጢ ሃልይዎ፣ ነቶም ክሸጡ ዝግብኡ ብደገ ዘሎ ጠለባት እውን ከምኡ ቁጠባ ይሽገር ስለ ዘሎ ክሰርሑ እንተዘይክኢሎም ሰራሕተኛታት ከውፁ ከም ዝኽእሉ፣ ነዚ ናይ ፓኬት ስምምዕ ከኣ በዚ ዝበሃል ዘሎ ክኸድሉ ዘይክእሉ ምኽንያታት ውሑስ ዘይኮነ መጻኢ፣ ምኽንያቱ ኤክስፖርት ኦሪየንትድ ዝኾነ ሃገር ሰደድ ዝመሰረቱ ቁጠባ እንድሕር ደኣ እቶም ናይ ደገ ዓደግቲ ክገዝኡ ዘይክኢሎም ኣብዚ ምምራት ክህሉ ይኮነን። ኣብዚ ምምራት ተደየለ ከኣ ሰራሕተኛታት ምቕናስ ክህሉ እዩ። እዚ ከኣ ነቲ ሽግር ከባዝሖ እዩ ብምባል መንግስቲ እቲ ናይ ስራሕ ኩነታት ኣሸጋሪ እንዳኾነ ከይድ ኣሎ ብምባል ንኣርቤትስፎርሜድሊንግ 50 ሚልዮን ተወሳኺ ባጀት ከም ዝሃቦ ኣብዚ ክልተ መዓልቲ ዝወፁ ዜናታት ይሕብሩ ኣለዉ። እዚ ነቲ ክመጽእ ዝኽእል ብሕጂ ስራሕ ኣልቦነት እንዳበዝሐ ስለ ዝኸይድ፣ ድሮ ገለገለ ሬስቶራንትስ ምውፃእ ኣብይዎም ይዓጽዉ ከም ዘለውን፣ ሰባት ብደገ ምብላዕ ድዩ ምሕሻሽ ድዩ ዓቕሚ እንዳሰኣኑ መጹ ምህላዎም፣ ቁጠባ ኣዝዩ የሸግሮም ከም ዘሎ መነባብሮኦም፣ ኣብ ዝሓለፈ ሰሙን እውን ካብ ሊድል ጀሚርካ ብዙሓት ኣብ 10,000 ነገራት ዝሽየጡ ዓበይቲ ሱፐርማርኬታት 100 ኣቑሑት ዋግኡ ክንቅንስ ኢና ኢልካ ፕሮፓጋንዳ ተገይሩ ተባሂሉ ብዙሕ ነቐፌታታት ኣብ ሜድያ ክዝረብ ቀንዩ። እሱ ኸኣ እንታይ እዩ? ፈረንሳይ ዝገበርዎ ኣብነት ነይሩ። ነቲ ዋጋታት ፍሪዝ ገይሮም ኣብ ዘለዎ ደው ኣቢሎም ከም ደይውስኽ ዝገበርዎ ኩነታት ኣሎ። ኣብዚ እውን እተን ትካላት ገለ ገለ ዋጋታት ክንቅንስ ኢና ዝበልኦ ነገር ኣሎ። ሊድል ካብኡ ስጋዕ 100 ዝኸውን ነገራትና ዋጋ ክንቅንስ ኢና ዝበልዎ ኣሎ። እዚ ዝኸውን ዘሎ ሰባት ናይ ምግዛእ ዓቕሞም፣ ሰባት ናይ ስራሕ ምርካቦም ወይ ኣብ ስራሕ ምቕጻሎም ተኽእሎ ሓደጋ ኣብ ዝኾነሉ ዘሎ ኩነታት፣ እቲ ዘሎ ኩነታት እንዳኸፍአ ድዩ ክኸይድ፣ ክመሓየሽ ድዩ፣ ኣንሰርተይን ዝኾነ ዘይውሑስ ዝኾነ ኩነታት ኣብ ዘለወሉ ግዜ ሰባት ክገብርዎም ዝግባእ ነጥብታት ተባሂሉ ዝወፀ ነጥብታት ክገልጽ እየ። ካብቶም ቀንዲ ክገብርዎም ዝግባእ ኣገደስቲ ዘይኮኑ፣ ግድን ዘይኮኑ ነገራት ናይ ምግዛእ ነገር ንኸይህሉ ሕጂ፣ ምኽንያቱ እቲ ዝመጽእ ዘሎ ኩነታት ቁሩብ 2023 ክብድ ዝበለ ክኸውን እዩ ዝብል ናይ ቁጠባ ክኢላታት፣ ተንተንቲ ዝብልዎ ዘለዉ ሓበሬታ ስለ ዘሎ፣ ኣገደስቲ ዘይኮኑ ነገራት ዘይምግዛእ፣ ዝረሳዕካዮም እሞ ትኸፍሎም፣ ንኣብነት ኣውቶጂሮ ናይ ፊልም ድዩ ናይ ካልእ ድዩ ዝነበረካ፣ ትኸፍሎም ነገራት ምግታእ፣ ተመሊስካ እውን ነቲ ኩንትራታት ተወዲኡ ክሕደስ ከሎ ዋጋ ክጎድል ዝግባእ ምርሳዕ ዝብል ብዙሕ ነጥብታት ኣሎ። ሰባት ሓንሳብ ኢንተርነት ኣትዉ እሞ ስቕ ኢሎም ይቕጽሉ። እቶም እንዳ ኢንተርነት ካምፓኒ ኣብ መንጎ እቲ ኩንትራት ምስ ተወደአ ብኖርማል ዋጋ መልስዎ። ከእትዉኻ ከለዉ እንታይ ይብሉኻ? ንዓመት 200፣ ንወርሒ 200፣ ንዓመት ትኸይድ ብኸምኡ፣ ድሕሪኡ ግን ናብ ንቡር ዋጋ ክምለስ ይብሉኻ። ምስ ተወደአ ከይድካ ተተዛሪብካዮም ብኣ ቅጽሉልካ እዮም መብዛሕትኦም። እንተደይልካ ግን 5.96 በፅሕ ኣይትሪኦም፣ ስቕ ኢሉ ይሰሓብ። እዚ ከምዚ ዓይነት ኩነታት ክቕፅል የብሉን። ሕጂ ብፍላይ እቲ ደሞዝካ ሙሉእ ብባጀት ሰሊዕካ ከማን ዘይኣኽለሉ ኩነታት ይፍጠር ስለ ዘሎ ኣብዚ ሰባት ክጥንቀቑ ከም ዘለዎም ክኢላታት ይሕብሩ። ኣርቤትስፎርሜድሊንግ 50 ሚልዮን ረኺብዎ ዘሎ ብሕጂ ስራሕ ኣልቦነት እንዳበዝሐ ክኸይድ ምዃኑ ኣብዚ ጉዳይ እዚ ስለ ዘሻቐሎ ምዃኑ ገሊጹ ኣሎ። እዚ ከምዚ ኢሉ ከሎ እቶም ስራሕ ዝስእኑ ሰባት ግን ክገብርዎ ዝግባእ ነገራት ከዓ ኣገዳሲ እዩ። ዝኾነ ይኹን ስራሕ ደው ዝበለ ሰብ ቀዳመይቲ መዓልቲ ስራሕ ኣልቦ ዝኾነላ መዓልቲ ኣብ ኣርቤትስፎርሜድሊንግ ክምዝገብ ከም ዝግብኦ፣ ቆፀራ ሒዙ ተመዝጊቡ ኦካሳ ዝግብኦ እንተኮይኑ ናብ ኦካሳ ክኸይድ፣ እሱ ዘይግብኦ እንተኮይኑ ከዓ ክገብሮ ዘለዎ ነገራት ክፈልጥ ምእንቲ እዚ እቲ ቀዳመይቲ መዓልቲ ኣርቤትስሎስ ዝተኾነላ ናይ ምምዝጋብ ሓላፍነት ኣገዳሲ ምዃኑን እሱ ወሳኒ ምዃኑን ከዓ ምፍላጥ የድሊ። እዚ ዘይምግባር ግን ዘስዕቦ ነገር ከቢድ ምዃኑ ምስትውዓል ከድሊ እዩ። እዚ ዘለናዮ እዋን ኣብ ቁጠባዊ ሸነኽ ኣዝዩ ተኣፋፊ፣ ዋጋታት ኣዝዮም ይንህሩ ኣለዉ። ሰባት ደሞዞም ኣብኡ ደው ኢሉ ኣሎ። ኣብ መንጎ ኣስራሕትን ናይ ፋኬትን ከዓ ዝርርባት ተጀሚሩ ኣሎ። ኣብ ኢንዳስትሪ እቶም ኣስራሕቲ ስጋዕ 2.2፣ 2% ስጋዕ 2.2 ሕራይ ክብሉ ከለዉ፣ እቶም ናይ ፋኬት ከዓ 4.4 ተደይ ኮይኑ እቲ ወሰኽ ኣይንገብርን ኢሎም ገና ኣብ ምዝርራብን መንጎኛታት ኣብ መንጎ ኮይኖም የዘራርብዎም ከም ዘለዉ ርዱእ እዩ። እቶም ኣስራሕቲ ዝብልዎ እንታይ እዩ? ሰደድ ስለ ዝኾነ እቲ ናብ መብዛሕትኡ ናትና ውፅኢት ብደገ ገዛእቲ ተደየለዉ ንሕና ዓቕሚ ሃልይና ነዚ ሰራሕተኛ ከነካይዶ እውን ኣይንኽእል ኢና። ዓቕሚ ምቕናስ እውን ከድልየና እዩ። ስለዚ እቲ ወሰኽ ትብሉና ዘለኹም ኣየዋፅኣናን እዩ። እቶም ወስኹ ዝብሉ ዘለዉ ከዓ ሰራሕተኛታት መነባብሮኦም ክኣኽሎም ይኽእል የለን። ስለዚ 4.4 ተተወሲኹ ጥራሕ ኢና ክንሰማማዕ ዝኽእል በሃላ። ከምዚ ኣብ 2 ዓመት ዝኸይድ ውዕሊ እዚ ስምምዓት ዝገብርዎ ኣሎ። እዚ ስምምዓት እንታይ እዩ? እቶም ፋኬት ናይ ሰራሕተኛ መሰል ዝጣበቑ ናህሪ ዋጋ ከምዚ ኮይኑ ስለ ዘሎ ክንድዚ ተወሲኽኩም እዩ ዘዋፅእ ብምባል ኣብ ክንዲ እቲ ሰራሕተኛ ማሕበራት ኮይኖም ይኸዱ። ኣርባዕተ ሓሙሽተ ናይ ኢንዳስትሪ ፋኬታት ተኣኪቦም፣ IF ሜታል ካልኦት ዘለዎም ተኣኪቦም መሰ ስራሕቲ ኣብ ዝርርብ ኣለዉ ማለት ናይ ቴክኒክ ናይ ኢንዳስትሪ ገለ ተወከልቲ ምስኦም ይዘራረቡ ኣለዉ። እዚ እንታይ ማለት እዩ? እዚ ናህሪ ወሰኽ ዘሎ ንሰራሕተኛታት ክኽእልዎ እንተኮይኖም ዓቕሚ ክግበር ዘለዎ ነገር እዚ እዚ ተባሂሉ ኣብ ዝርርብ ኣሎ ማለት እዩ። እዚ ውፅኢት ከይሃበ እንተተሪፉ ኣስራሕቲ ካምፓኒታት ሰራሕተኛ ክቕንሳ ተጀሚረን እዚ ንብሎ ዘለና ስራሕ ኣልቦነት እንዳዓበየ እንዳበዝሐ ክመፅእ እዩ። እዚ ከዓ ንመን እዩ ዝሃስዮ? ነቲ ዝኾነ ይኹን ሙያ ደይብሉ እሞ ዝኾነ ስራሕ ዝረክብ ዝነበረ ቅድሚ ሕጂ እቲ ካብ ኢንዳስትሪ ካብ ካልእ ዝወፅእ ነቲ ካልእ ስራሓት ይሕዞ እሞ እዘን እቲ ናይ ነዊሕ ግዜ ብዘይ ስራሕ ዘሎ ሰብ ዝያዳ ከምኡ ብዘይ ስራሕ ናይ ምዃን ሓደጋ ክህልዎ እዩ ማለት እዩ። ነዚ ካብ ስራሕ ዝወፁ ሰባት እንታይ ክገብሩ ከም ዘለዎም፣ ስራሕ ናብ ምድላይ ከም ዝግበሩ ዝበሃል ሓበሬታታት ኣብ ዘድልየሉ ክትውከሱና ትኽእሉ ኢኹም። እሱ ከምቲ እቲ ካልእ ኣገልግሎት ንህቦ ነገራት ኣብኡ ከመይ ጌርካ ኢኻ እቲ ስራሕ ትደሊ፣ ናበይ ኢኻ ትኸይድ፣ እንታይ ኢኻ ትገብር ዝብል ብዛዕባ ሩስታ ኦክማቻ ኣክቲቪታት ቅድሚ ሕጂ ዝገለፅናዮ ኣሎ። ንዕኡ እውን ተወሳኺ ኣብ ታሕቲ ሊንክ ክንገብረልኩም ኢና ክትርእይዎ። ተወሳኺ ሓበሬታ ምስ ዘሎ ክትውከሱና ትኽእሉ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብቲ ካልኣይ ኣርእስትና፣ ከም ዝፍለጥ ኣብዚ ዝሓለፈ ሰሙን ኣብ ስቶክሆልም እቲ ስቬንስካ ኣካዳሚን ዝበሃል ዝዓበየ ናይ ሽወደን ናይ ኣካዳሚ ትካል፣ እዚ ናይ ኖቤል ሽልማት ሕፁያት ዝመርፅን ዝሽልምን ኣካል ዓብዪ ፀቕጢ ኣንጻር ኣተሓሳስባን ሓሳብካ ምግላፅን ዝብል ሰሚናር ኮንፈረንስ ኣዳልዩ ናብኡ ንይርጋለም ፍስሃ ካብ ጀርመን ዓዲሞማ ኣብኡ ከም ኣቕራቢት ኮይና ኣቕሪባ ነይራ። እቲ ሓደ ኣገዳሲ ካብቲ ኣብኡ ዝቐረበ መደባት ሓሙሽተ ጋይሽ እዮም ነይሮም። ካብቲ ይርጋለም ዘቕረበቶ ሓደ እቲ ምንፅፃር ኣብ መንጎ ዳዊት ኢሳቅን ኣሌክሳንደር ኢሳቅን፣ እንደገና ናይ ሲሃም ዓሊ ዓብዱ ጉዳይ ኣልዒላ ብዛዕባኡ ነቶም ኣብኡ ዝነበሩ ተዓዘብቲ ኣብ ኤርትራ ጸሓፋይ ምዃን መሰል ዘይኮነ ገበን ምዃኑ፣ እቲ ኣብ ማእሰርቲ ዘጋጠመ፣ እቲ ዝሓለፈቶ ህይወት፣ እቲ ብኤርትራ ዘሎ ኩነታት ንዕኡ ገሊፃ ነቶም ኣብኡ ዝነበሩ ዝነበሩ ተሳተፍቲ ብዛዕባ እቲ ኩነታት ከመይ ከም ዝመስል፣ ኣብኡ እውን ንሲሃም ዓብዱ ዝምልከት ዝገጠመቶ ግጥሚ ከም ዘንበበትን፣ እቲ ዝነበረ ንጥፈታት ኣብኡ ንብዙሓት ስሒቡ ከም ዝነበረ፣ ብዙሓት ከዓ ጸሓፍቲ፣ ገጠምቲ፣ ብቐረባ ምስ ይርጋኣለም ዝፋለጡን ኣብዚ ሃገርና እውን ኣብ ብዙሕ ንጥፈታት ኣብ ከምኡ ዘለዉ ኣብኡ ተሳቲፎም ከም ዝነበሩን፣ ካብ ጀርመን እውን ሓቢሮም ዝመፁ በዓል ሓው ተመስገን ካልኦትን ኣብቲ ንጥፈት ተሳቲፎም ከም ዝነበሩ፣ እዚ ከዓ ኣብ ውሽጢ ስቶክሆልም ብዛዕባ ነፃነት ኣተሓሳስባ፣ እቲ ኣብ ኤርትራ ዝነበረ ኩነታትን ይርጋኣለም ፍስሃ ዝሓለፈቶን፣ ሕጂ ከዓ ኣሌክሳንደር ኢሳቅ ኣብ ሽወደን ዝገብሮ ዘሎ፣ ዳዊት ኢሳቅ ግን ኣሌክሳንደር ኢሳቅ ከይተፈጥረ ከሎ፣ ከይተወልደ ከሎ ከማን ጸሓፋይ ኮይኑ ዝኸይድ ዝነበረ፣ ንክልቲኦም ኢሳቅ እንታይ ይኸውን ከም ዘሎ፣ ሜድያ ሽወደን ንኣሌክሳንደር ኢሳቅ ዝገብሮ ዘሎን ንዳዊት ኢሳቅ ክገብሮ ዘለዎን እውን ምንጽጻር ዘኽእል እዩ። ስለዚ ኣብዚ ከምዚ ዓይነት ንጥፈታት ዝሳተፍ፣ ድሕሪ ሕጂ ካልኦት እውን ከምኡ ትሳተፉ፣ ቅድሚ እቲ ኩነታት ምግባሩ ሓበሬታ እንተሂብኩምና ናብቲ ህዝቢ ከነብጽሖን፣ ሕጂ ዕለት 29 ማርች ነዚ ዝምልከት ፊልም ክዳሎ ምዃኑ ተገሊጹ ስለ ዘሎ፣ እቲ ፊልም ኣብ ዝወጸሉ ግዜ ብዛዕባ እቲ ንጥፈት ካብኡ ናባኹም ከነብል ምዃንና እንዳገለጽና፣ ንሎሚ ዘቕረብናዮ መደብ በዚ ክንዛዝም ኢና። ኣብ መጨረሻ ንህቦ ሓበሬታ፣ ኣብ ኩሉ ኤውሮጳ ብድሕሪ ሕጂ ብፍላይ እዚ ቤላቤለው ንብዙሓት ሰባት ካብ ናብ ዘዘዋውሮም ዘሎ ነገራት ንምግታእ ተባሂሉ፣ ካብ ኣብ ጀርመን ኣብ ጉዳይ ስደተኛታት ምምኻር ዝነጥፍ ሓውና ተመስገን፣ ከምኡ ኣብ ካልእ ሃገራት ዘለዉ እውን ተወኪስና፣ በብቲ ሃገራቱ ዘሎ ናይ ዕቑባ መስርሕ፣ ብብዝሒ ዝግበሩ ጌጋታት እንታይ እዮም ብዝብል ኣብዚ ናይ ዜና መጽሔት ንኹሉ ኤውሮጳ ዘጠቓልል፣ ኣብ በዓል ኖርወይ ዘለዉ እውን ኣለዉ ኣሕዋት ምሳና ኣብዚ ክሳተፉ ድልዋት ምዃኖም ዝገለጹ፣ ካልኦት እውን ኣብ ዘዘለኹሞ ሃገር ብዛዕባ እቲ ዘለኹሞ ሃገርን ዝወጽእ ዘሎ ሕጋጋትን ነቲ ናትና ህዝቢ፣ ነቲ ተዛራባይ ቋንቋ ትግርኛ ብሓፈሻ ክጠቅም ይኽእል ዝበሃል ናይ ሜድያ ስራሓት ብሓባር ንኽንሰርሕ እንዳዓደምና፣ ንሎሚ ዘዳለናዮ መደብ ኣብዚ ክንዛዝም ኢና። ዝቕጽል ሰሙን ብተመሳሳሊ ስጋዕ ንራኸብ። ሰላም ቅንያት። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።